ኩነታት ናይታ ዓዲ ኣይፈለጥዎን። ኣብ ሰንዓፈ ኹን፣ ኣብ ከረን ኹን ደሎ፣ ኣብ ሳሕል ደሎ ኤርትራዊ ኣቦታት ስድራ ቤታት እንታይ እቲ ስምምዕ ኣብ መንጎ ኣብይ ኣሕመድን ኢሳያስን ኣይተገበረን። መንጎኛ ሳልሳይ ሃገር ዘይብሉ ስምምዕ እዮም ገይሮም። ነዚ ስምምዕ እዚ ከኣኒ፣ ንሕና ወዲእና ኢና፣ ሰብ ተዓረቑ። እዚ ሰብ ዋላ ሓደ ኤርትራዊ ዝጠፍኦ ነገር ኣይኮነን። ንኤርትራዊ ዝጠፍኦ ነገር ኣይኮነን። እንታይ ደኣ፣ እቶም ህዝቢ ዓቕሎም ጸቢብዎም። ህዝቢ ምስ ጠመየ፣ ህዝቢ ምስ ተጨቆነ፣ ዓቕሉ ምስ ጸበቦ፣ እንታይ ክገብር ጀሚሩ? ከይፈተወ፣ ከይፈተወ፣ ብድንን እዩ እዛ ጉዳይ ኣትይዋ ዘሎ ማለት እዩ። ስለዚ ትማሊ ናይ ሰላም መዓልቲ ኣይነበረትን፣ ናይ ፍቕሪ መዓልቲ ኣይነበረትን። እዚ ስኢልካ ህዝቢ ከም ከብቲ ኣኪብካ ምርኻብ፣ እታ ዝዓበየት ገበን እያ። እንታ ኮይኑ ግን ህዝቢ፣ ንኣብነት ትማሊ ናይ ብሓቂ ዓቕሉ ዝጸበቦ፣ ብዙሓት ስድራ ቤታት ከማን ምስ ደቆም እዮም ናብቲ ሰንዓፈ ከይዶም፣ ናብቲ ዛላምበሳ ከይዶም። ክገርመኩም፣ ሎማዓንቲ ካብ እንዳ ኣውቶቡስ ካብ ሰንዓፈ ደውለለይ ነይሩ ሓደ ሰብ፣ ካብዞም 3000 ዝኾኑ ህዝቢ ኤርትራ፣ መጀመርያ ን500 ተባሂሉ፣ ካብቶም 3000፣ 2500 ዝኾኑ ኣብ ትግራይ ተሪፎም። ኣብ ትግራይ ተሪፎም ብኡ ገይሮም ነዲስ ኣበባ ንመቐለ ኣውቶቡስ ስኢና ኢሉ። ኣውቶቡስ ተሳኢኑ። እዚ ኩሉ ምኽንያት ናይዛ ዶብ ረኺቡ መንእሰይ ህዝቢ ኤርትራ በዛ መንገዲ እዚኣ ወጺኡ ኣይተመለሰን። ሕጂ ኸኣ ንህለኩም፣ እዚ ናይ ሊብያ ገፊሑ ዘሎ፣ እዚ ናይ ሊብያ በዚሑ ዘሎ ሰብ፣ ስለምንታይ እዩ ሊብያ ሎሚ በዚሑ? ንምንታይ ኣብ መዓልቲ መዓልቲ 300፣ 500፣ 1000 ዝኸዱ ዘለዉ? እቲ ዶብ ስለ ዝኸፈተ። ስለዚ እዚ ዝግበር ዘሎ ንህዝቢ ኤርትራ ንምጽናት፣ ንህዝቢ ኤርትራ ንምጽናት ብዘይ ሕጊ ብዘይ ስርዓት፣ ብዘይ ሕጊ ብዘይ ስርዓት ዝግበር ዘሎ ዓገብ፣ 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 ዓገብ ንበል። እዚኣ እያ ኸኣ ኤርትራ ባሕራን መሬታን እምበር፣ ህዝባ ኣየድልየንን እዩ ዝበሃል። ናይ ብሓቂ ሃይለ ስላሴ እንዲ ከምኡ ኢሉ፣ ሃይለ ስላሴ ኣይሞተን። ሃይለ ስላሴ ኣይሞተን። መይቱ ትብሉ እንተ ኮንኩም፣ ኣካሉ እዩ ደኣ መይቱ እምበር ሓሳቡ ኣይሞተን። ንዓና ተመሲሉ፣ ወድና ተመሲሉ፣ ነለካ ነዛ ሕብረተሰብ ኣዕሽዋ ማለት እዩ። ኣብ ሓማሴን ስለ ዝሰፈረ ኢሳያስ፣ ኢሳያስ እኮ ወዲ ሃጼ ዮሃንስ እዩ። ኣብ ሓማሴን ስለ ዝሰፈረ ግን ንሱን እቶም ተወልጀን ነቶም ህዝቢ ሓማሴን ኣሽኪዖም ኣሕዋቶም ከም ዝቐትሉ ገይሮሞም ንዓና ፋሕፋሕ ኣቢሎምና ከኣኒ ሕጂ ነለውኻ ናብ ዓደቦኦም መልስዋ ኣለዉ። ስለዚ ኩሉ ህዝቢ ኤርትራ ሰላም ኢልኩም ከይትደናገሩ። ሰላም ዝበሃል የለን። ሓሶት እዩ። ኣነ ኩላቶም እዞም ዋላ እዞም ደገፍቲ ኣብዚ ዓዲ ዘለዉ ኩላ ከብዳ እያ ሓቒፋ ደላ። ሕግን ስርዓትን ዘይወሰደ ናይ ሰላም መስርሕ ፈራሳይ እዩ። ዶብካ ዘይተፈለጠ። ሕጂ እኮ ዋላ እቲ ካርታ ዝተዋሃበና እኮኒ ፈሺሉ ማለት እዩ። ብመሰረት ኣልጀርስ ውዕል ዝተዋሃበና ካርታ ብኡ ስጋዕ መጨረሻ ስለ ዘይከድናዮ እንታይ እዩ ዝኸውን እቲ ካርታ? እቲ ካርታ ኣይሰርሕን እዩ። ምኽንያቱ ነተን መንጎኛታት ነቲ ሕጊ እንታይ ጌርካ ኢኻ? ነቲ ሕጊ እንታይ ኢኻ ጌርካዮ? ኣፍሪስካዮ ኣለኻ ማለት እዩ። ስለ ዘፍረስካዮ እንታይ እዩ? ዋላ ሓንቲ ናይ ኣልጀርስ ዝነበረ ስምምዕ ናይ ዶብን ናይ ካርታን ናይ ገለን ፍሹል እዩ። ምኽንያቱ ክልቲኤን መንግስታት ብዘይ ፍቓድተን መንጎኛታት ኣብ ሓደ ስምምዕ ስለ ዝኣተዋ። ስለዚ እቶም ኣሕዋትና ናይ ብሓቂ ህዝቢ ኤርትራ ይጸንት ኣሎ። ይጸንት ኣሎ። ሱዳን መሊኦሞ፣ ኢትዮጵያ መሊኦሞ፣ ብፍላይ ሰላም ካብ ዝፍረም፣ ካብ ወርሒ 4 ኣትሒዙ ስጋዕ ሕጂ፣ በቃ ወርሓዊ 5000፣ 4000 ብኹሉ ግንባራት፣ ብኹሉ ግንባራት፣ ብግንባር ቡሬ ይተርፍ ብዓሰብ፣ ብኹሉ ግንባራት፣ ብዓዲ ዃላ ይተርፍ፣ ብኹሉ ህዝቢ ኤርትራ ወጺኡ ዘሎ። ኣምሓራይ ናብ ኣስመራ፣ ኣምሓራይ ናብ ባጽዕ፣ ኣምሓራይ ናብ ዓሰብ፣ ኤርትራዊ ኸኣ ናብ ኣዲስ ኣበባ። ብኡ ገይሩ ኸ? ብባሕሪ ገይሩ፣ ብሊብያ ገይሩ ይጠፍእ ኣሎ። ስለዚ እዚ ንሪኦ ዘለና ሓቂ እዩ። ሕልሚ ኣይምሰልኩም። ሓቂ እዩ። እዚ ነገር እዚ ጠጠው ንበል። ደውሉ ቤተሰብኩም። ሕጂ ደውሉ። ሰንዓፈ ደለዉ ደውሉ። መቐለ ዘለዉ ደውሉ። ክንደይ ሰብ መጽዩ። ብምኽንያት ሰላም ተባሂሉ ዶብ ክፍቲ ገዲፎሞ። ህዝቢ ኤርትራ ከኣ ኣብ ዓዱ ጠምዩ ስለ ዘሎ፣ ተጨኲኑ ስለ ዘሎ፣ ብኣሽሓት ዶላራት ከፊሉ ምውጻእ ዓቕሚ ዘይነበሮ ክወጽእ ዘይከኣለ ድኻ ወዲ ድኻ ሎሚ ወጽእ ኣሎ። ቀደም ኣሽሓት ዘለዎ ጥራሕ እዩ ዝወጽእ ነይሩ። ሎሚ ግን ተጨኲኑ ብዓድና ኮፍ ኢሉ ዝነበረ እቲ ገንዘብ ዘይብሉ በዛ ናይ ዶብ ዝተተኸፈተሉ ኤርትራዊ ይስደድ ኣሎ። ስለዚ፣ ናይ ብሓቂ ደሕዝን ኣጋጣሚ እዩ። ጌም ኦቨር ይብለና ኣሎ ሰብኣይ፣ ንሕና ግን ኣለና ክንብል ኣለና። ሓቂ ኣነ ከምዛ ዝብለኩም ሕልሚ ኣይኮነን። ሓደ ክሕክየኩም ሲ፣ እስማዕ ኣሎ ዶ ኸ? እስማዕ ዶ ኣሎ? እስኪ ሓደ ሓደ ግበሩለይ። ሓደ ሓደ ጓሳሲ ከምዚ ናይ ትማሊ ቅዱስ ዮሃንስ፣ ይቕሬታ ርሑስ በዓል ከይበልኩም ከማን፣ ናይ ብሓቂ ርሑስ በዓል፣ በዓል ቅዱስ ዮሃንስ ይግበረልና። መራሒ ሰላም፣ መራሒ ንስሓ ዝኾነ ቅዱስ ዮሃንስ ርሑስ ዓመት ይግበረልና። ትማሊ ንዕድል ናይትና ናይ ቅዱስ ዮሃንስ ናይ ክርስትያን ሓድሽ ዓመት ነይሩ። ናይ እስላም ከኣ በቲ ናቶም ኣቆጻጽራ ሓድሽ ዓመት እዩ ነይሩ። ቀዳማይ ሙሓረም፣ ዙል መሓረም 1440 ብናይ እስላም፣ ናይ ኣይሁድ እውን ሓድሽ ዓመት እዩ ነይሩ። ስለዚ ብጣዕሚ ፍሉይ ዕለት እዩ ነይሩ። ካብኡ ሓሊፍና ርሑስ ኣውደ ዓመት ክንብል ከለና፣ ሓደ ጓሳ እዩ። ጓሳሲ ከምዚ ሓድሽ ኣውደ ዓመት ኮይኑሲ ሓድሽ ክዳን ተኸዲኑ፣ ሓድሽ ክዳን ተኸዲኑ፣ ሓድሽ ጫምኡ ገይሩ፣ ኣውደ ዓመት ኮይኑ፣ ኤኒወይ፣ ምስተን ከብቱ ኣብቲ በረኻ እንድዮም ዝድቅሱ፣ ከምኡ ኢሉ ተኸዲኑ ውዒሉ፣ መጋርያ ሓዊ ወሊዑሲ ደቂሱ ማለት እዩ ኣብቲ ጎኒ። ሕጂ ክድቅስ ከሎ ክዳኑ ምእንቲ ከየበላሽዎ ብድቅሱ ነተን ክዳውንቱ ኣውፂኡ ኣብታ ጎኒ ኮፍ ኣቢልወን፣ እቲ ጓሳ ማለት እዩ። ሕጂ ደቂሱ ለይቲ እቲ ጓህሪ በርቲዑ፣ ጓህሪ እናበርትዐ ምስ መጸ፣ ንፋስ ከኣ ነቲ ጓህሪ ኣንቀሳቒስዎ፣ ነቲ ክዳን ናቱ ምቅጻል ይጅምር ማለት እዩ። እቲ ክዳኑ ተቓጺሉ፣ ብጫፍ ተቓጺሉ፣ ጓሳ ሽዑ ሃንደበት ተሲኡ ፍሉይ ጨና ጨኒዎ ተረኣየ ክዳኑ ይቃጸል። ደሓር ርእይ ኣቢሉ፣ "ባእ! ሕልሚ ግበረለይ፣ ሕልሚ ግበረለይ። ኣታ ክዳነይ ድዩ? ሕልሚ ግበረለይ" ኢሉ ነታ ክስታይ፣ ነታ ነጸልኡ ይሽፈን ማለት እዩ። ደሓር መሊሹ ትስእ ተረኣየ፣ ክዳኑ ይቃጸል እዩ ዘሎ፣ ጀሚራ እያ። ሽዑ፣ "ሕልሚ ግበረለይ፣ ሕልሚ ግበረለይ" እናበለ ደቂሱ ማለት እዩ። ብዝኾነ ንግሆ ምስ ተስአ፣ ክዳኑ እንታይ ኮይና? ሓሪራ ጸኒሓ። እታ ክዳን እንታይ ኮይና? ተቓጺላ። ሕጂ ህዝቢ ኤርትራ ከኣኒ እዛ ሃገር ትጠፍእ ኣላ። ሕጂ እናረኣኹም ሕልሚ ተትኸውን፣ ሕልሚ ተትኸውን እናበልኩም ነቲ ጸጽቡቑ ጥራሕ ኣይትረኣዩ። ናይ ብሓቂ እታ ክዳንኩም፣ እታ ክዳንኩም፣ እታ ክብረትኩም ዝኾነት ሃገር ትሽየጥ ኣላ። ብዘይ ባይቶ፣ ብዘይ ሕጊ። ሰላም ብዘይ ሕጊ ዶ ኸውን እዩ? ብዘይ ባይቶ ዶ ኸውን እዩ? ንሕና ኣሕዋት ኣይኮናን እኮ ይበልናን። ምስ ትግራይ ይኹን ምስ ጅኒ ዕፍሪት ኣሕዋት ኢና። ምሽ ምስ ትግራይ ምስዞም ጥሙያት፣ ምስ ኩሉ ወዲ ሰብ ኣሕዋት ኢና። ሕውነትና ግን ንብል ዘለና ንሕና ዓዓድና፣ ዓዓድና ንሓዝ። ጉርብትና። ሃብታም እንድኻን ዶ ሼር ይገብር እዩ ብሓንሳእ? ኣይገብርን እዩ። ምስ ኣምሓራይ ዶ ሼር ትገብር ኢኻ? ኣይትገብርን ኢኻ። ስለዚ ንሕና ንብል ዘለና፣ ንኣብነት ኣነ ዓደይ ኩዶ ፈላሲ እዩ። ኩዶ ፈላሲ ዳርጋ እታ ዝበለጸት ከተማ እያ ኣብ ሰራየ ማለት እዩ። እቲ ዝዓበየ መሬት ዘለዋ ኩዶ ፈላሲ፣ እታ ለምለም ኩዶ ፈላሲ፣ ድንሽ ዝርከባ፣ ብርቱካን ዝርከባ፣ እታ ዝሃብተመት ዓዲ እያ። ሕጂ እቶም ጎደቦና ዘለዉ ዓዲ መሬት መቐለና ኢሎምኒ፣ ኣይመቕሎምን እየ። እንታይ ደኣ ንሕበር ተኢሎምኒ ኣይሓብርን እየ። ንደመር ተኢሎምና እቶም ጎረባብትና ኣይነድመርን። ምኽንያቱ ናትና ርስቲ ኣለና። ስለዚ ንሕና ንብል ዘለና ኤርትራ ንኤርትራውያን፣ ሰራየ ንደቂ ሰራየ፣ ኢትዮጵያ ከኣ ንኢትዮጵያውያን። ስለዚ ጉርብትና ኢና ድበልና እምበር ኣሕዋት ኢና። ምስ ዓጋመ ኣሕዋት ኢና፣ ምስ ኣምሓራ ኣሕዋት ኢና፣ ምስ ኦሮሞ፣ ምስዚ ሻንቅላ ባርያ ኣሕዋት ኢና፣ ንፈልጥ ሰባት እዮም። ዋላ ምስ ጅኑብ ሱዳን እውን ኣሕዋት ኢና። ሰብ ሰብ እዩ። ግን እንታይ ንብል ኣለና? ብሕጊ፣ ብሕጊ ንሕና ክልቴናሲ ብሕጊ ንገዛእ እዩ እቲ ዘሎ ዘረባ። ብሕጊ ዓዓድና ነኽብር። ስለዚ ኣብዚ ናይ ትማሊ ዝነበረ ኩነታት ደሕዝን እዩ ነይሩ። እቲ ዝወፀ ህዝቢ ከዓኒ ኣይተመለሰን። 500 ተባሂሉ ስጋዕ 5000 ድዮም ገለ ብዙሓት እዮም ከይዶም። ብዘይ ቁፅሪ እቲ ዶብ ተኸፊቱ። ካብኡ ከዓ ኩሎም ካብኡ ተሪፎም። ካብኡ ኣውቶቡስ ተተሰቒልካ ሰብ እናሳዕስዐት ትማሊ ኣውቶቡሳት እመላለሳ ነይረን። ኖርማል ንመቐለ ብ100 ብር ዝነበረት ብ200፣ ብ500፣ ብ300፣ ዋላ ታክሲ ዋላ ገለ እናገበሩ ህድማ ንመቐለ፣ ህድማ ንመቐለ፣ ህድማ ንዓዲግራት፣ ህድማ። ስለዚ ህዝብና ፋሕ ይብል ኣሎ እየ ክብለኩም ዝደሊ። ስለዚ ህዝቢ ይጠፍእ ኣሎ። እንተኾነ ግን ጌም ኦቨር ኣይኮነን፣ ክንምለስ ኢና። ንሕና እኮ ህዝቢ ኤርትራ ሽግሩ ዘሎ ኣብ መንጎኡ ዘለዉ፣ እቶም ናይ ሓማሴን ፈሊጥናዮም ኣለና። እቶም ኣብ ውሽጢ ዘለዉ ከዓ ልዕሊኦም ከዓ እቶም ተወልጀታት ዋላ ተሰደድኩሞም ዋላ ሊብያ